وانت أمهرني أنت بصار شو سمع زاسرني خبرتك صلوص أبني تنزلت كتايا نعصم تحقوس أصبحتان حقوسنا اسمعني كذكاب حتى كله يبزل أبو سوي دمسسو وأنا قطري اللي بفتر له صرنا منفس كاوش تحدث كابقت كاي دربيني كل اسم منفس كاي تقدفني حقوس من حان كامل سلي فعلينا منفسون تقدفني ما قد خان مفس عمرهم إيه حتى أنا بخاهم لسيم وأملخ من حنيك أبلاد ما نقفني لساني صلك على الكتب له ويتاي عارفين مسكانا خلنا نقرسنا فريك فت نسوات بها بلكاني زي كنا نسمع روكل كانري نسوات مراري تغني هم نسوات أملخ صور منفسي وأملخ نصبرن كنت من بايتون وأنيها نسيم تسجها سناي قبر الله مكاتي أتير سالم ندق شو مسوات سركي زحر مسواتي بمر مسوات بحق بلكايم شو عم مسوي خارح قرب الكايم هللويا صلاة زير قاس كرسون قسين أملخين مسكانا قرب له حتى أتيك حرق لك إلمنو مزمور 130 وእግዚአብሔር ከብዓሚ ቁናባኻእሁ ወይታየ ድምፂ ይስማዕ ኣዛንካ ናብ ድምፂ ምህልላ የቕልባ ወእግዚአብሔር ኣበሳን ተተቋፃፀርካስ ወይታየ መን ደው ክብል እዩ ግና ከምእንቲ ክፈርሁኻ የቕሬታ ምሳኻ ኣሎ ንእግዚአብሔር ዝፅበ ነፍሰይ ትፅበላ ወቃልዎን ተስፋ ገብር ኣለኹ حلفاتهم وقحتها الزبايا حلوتي هو حلفاتهم وقحتها الزبايا حلوتي نفسي نزاهر الزبايا الله سهل يا بزاهر زحمة حنك أويمو وإسرائيل نزاهر الزبايا نسون إسرائيل ككل عبس أخذ حنوئي هللويا أمين هللويا مزمور 130 حدث وእግዚአብሔር ልቤይ ተዓበየን ዓይነተይ ካልእ በላይበላን ኣብ ዓብይን ዘስተውዕሎን ነገር ኣይመላለስን ንነፍሰይ ኣዳክዋ ስቕ ኣበልክዋ ከምቲ ብዝሓደገ ህፃን ኣብ ሕቑፋ ኣድዩ ነፍሰይ ከምቲ ብዝሓደገ ህፃን ኣባይኩም እያ ኣታ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር ሃሌሉያ መዝሙር 132 ወእግዚአብሔር ንዳዊት ኩሉ መከራ ዘክረሉ ንሱ ለእግዚአብሔር ከምዝ መሓለ ኣብ ቦታ እግዚአብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድኳን ቤተይ ኣይኣቱን ብሓቂ ናብ ድኳን ቤተይ ኣይኣቱን ኣብ መንጸፍ ዓራተይ ኣይድይብን ንዓይንተይ ድቃስ ንኸበሮ ዓይንውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዐ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ መሮር ያዓር ረኸብናያ ናብ ማሕደሩ ንእሶ ኣብ መርገጽ እግሩ ንስገድ ወእግዚአብሔር ንስኻ ታቦት ሕልናኻን ተንስእ ናብ ቦታ ዕረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ክቡእካ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዘፋንካ ክቕመጥ እየ ውሉድካ ክዳነይን ነቲ ዝምህሮም ምስክረይን እንተ ሓለወ ውሉዶም ድማ ኣብ ዘፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እየ እግዚአብሔር ንጽዮን ሓሪባዩ እሞ መሕደሪኡ ክትከውን ብሃጋ እዚኣ ንሓዋሩ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ንድኻታታ እንጀራ ከጽግቦም እየ ንኻህናታ መድሕን ከልብሶም እየ
ቅዱሳና ከኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ ንቑብዐይ መብራህቲ ኣዳለኹ ንጸላቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ አሜን ሃሌሉያ። መዝሙር 133 እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ ኣብ ጭሕማ ኣሮን ናቲ ዘተርሱ ዝወርድ እዩ። እግዚኣብሔር ኣባዕ በረኸትን ህይወትን ንዘለኣለም ዓዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ይበርሙን እዩ። ሃሌሉያ አሜን ሃሌሉያ። መዝሙር 134 ንዑን እግዚአብሔር ነመስግኖ። ኣብቶም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ኣመስግንዎ። ኣብ መቕደሱ ኣእዳውኩም ኣልዒልኩም ጸልዩ፣ ንእግዚአብሔር ከዓ ኣመስግንዎ። ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽኩም። ሃሌሉያ አሜን ሃሌሉያ። መዝሙር 137 ኣብቲ ኣርባዕታት ባቢሎን ተቐመጥና ንጽዮን ንዘክርና ኣለኸና መሰንኮታትና ኣብኣ ዘሎ ዕባላ ስቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ስቓይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጓስ ለመኑና። ከመይ ገርና እሞ መዝሙር እግዚአብሔር ኣብ ምድር ጓና ክንዘምር። ኢየሩሳሌሜ እንተረሲዐከ የማን ኢደይ ትረሳዓኒ እንተዘይዘክረክን። ኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገረያ መልሓሰይ ኣብትን ሓገይ ትጣበቁ። እግዚአብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣትኽትዓም ዘለኩ ጓል ባቢሎን ሕነት ዝገበርክና ዝፈልየክ ምስጉን እዩ። ንህፃናት ክሕጁ ኣብ ከውሒ ዝጭፍልቆም ምስጉን እዩ። ሃሌሉያ አሜን ሃሌሉያ። መዝሙር 138 ብምሉእ ልበይ የመስግነካ ኣብ ቅድሚ መላእኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ እየ። ንስምካ እውን ስለ ሳህልኻ ንሓቅኻን ኢለ ከመስግን እየ። በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ። ነፍሰይ ኣበርታዕኻያ ጎይታዬ። ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚአብሔር ዓብዪ እሞ ብዛዕባ መገድታት እግዚአብሔር ክዝምሩ እዮም። እግዚአብሔር ልዑል እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለለዮ። ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚአብሔር ክፍጽመለይ እዩ። ጎይታዬ ጸጋኻ ንዘለዓለም ይነብር። ተግባር ኣእዳውካ ኣይተሕደኮ። ሃሌሉያ አሜን ሃሌሉያ። መዝሙር 141 ጎይታዬ ናብኻ እውይ ኣለኹ፣ ቀልጢፍካ ምጸኒ ክትወዓካ ከለኹ ንድምፀይ ትምለሎ። ጸሎተይ ኣብ ቅድሜኻ ከም ዕጣን ብልዓሊ ደይ ከም መስዋእቲ ምሸት ይኹን። ጎይታዬ ናፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ ከይረሲነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ልዖም ኣይብላዕ፣ ጻድቕ እዩ ከዓኒ ለውሃት እዩ። ይዝለፈኒ ዘይትርእሲ እዩ ርእሰይ ኣይበዮ፣ ጸሎተይ ግና ብእከዮም እዩ። ፈረቶም ብገደል ዝጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰኒ ምድሪ ዝትልሞ ዝሓርሶን ኣዕጽምትና ከምኡ ኣብ ሲኦል ተበተነ። ወእግዚአብሔር ጎይታዬ ዓይነተይ ናባኻ እየን፣ ናባኻ ውከል ኣለኹ ንነፍሰይ ትኽዓዋ። ካብቲ ዘጻውሉለይ መጻወልያን ካብ መፈንጠራ ገበርቲ ከይንሓድወኒ። ኣነ ክሓልፍ ከለኹ ስረስያን ኣብ መጻወልዮም ይውድቑ። ሃሌሉያ አሜን ሃሌሉያ። መዝሙር 142 ብዓውታ ናብ እግዚአብሔር እዊ፣ ብድምፀይ ናብ እግዚአብሔር ምህለል ኣለኹ። ጓህየ ኣብ ቅድሚኡ ኽዑ፣ ሽግረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ምስ ማህመን መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምጥ እሞ ርአ፣ ዝፈልጠኒ የልዎን።
معقوبي سعنكو لنفسي قدي زقبر الله يلبون وقزي أبيه ناوخا أويخو نسخا معقوبي عاب مدري هيوان قدي إها عاب بزح مكراي يزلخم أبزح مكراي يمزلخو أو ياتي سمع حيلومني يوم أمو كاب سقوكتي ناقفن نسخا نسنكا خماسوس لنفسي كاب مأسرتي يا سناي كتقبر اللي إخامو سعد كان كخبوني يوم هالليلة آمين هللويا. هللويا. نفسي بتجابر مسكين هيوتي كلهم بتجابر مسكين سعد لكم أما يكون بسمين لما سافون تيبتي كرابيزي كانوا بسبعة لوكا تنفاسوا يوتي أم نمرتي بالنسبة لمعرفتي تاعها أنا يتفل أم نخي أقوم درجات تسفعوا سواء أم بتجابر أم نخص دراسة بوزوي نسمعين مرة نبحرنا بزر نخلص دبرين نحكي كساء زاد آدم يكلمون تقعد فتحي زمزارهم نتوميات انجرازهم أو نسوي እግዚአብሔር ነው ስራት ይፈታው እግዚአብሔር ንዕንጥዕውራት ይፈታው እግዚአብሔር ዝደነኑ ያውቃው እግዚአብሔር ንጻድቃን ይፍቅረው እግዚአብሔር ለስደተኛታት ያዕቆብ እግዚአብሔር ንተኽታምን ማበለትን ይቃለው ለመንገድ ቤተክርስቲያንትና ይጠዋው እግዚአብሔር ንዘለዓለም ይነግስ ወወፂኡ ኣምላኽቲ ንውሉድ ወለዶ ይነግስ ሃሌሉያ آمين. آمين هللويا مزمور ميتنا رأف شوعة هالليليا نامرهنا بمزمور مودس سنايو تعويوم مسكانا يقبع زيارين يرسالين يهانسا مسلفات إسرائيل يكبالو من يبون تسرون فلوس نقصانا مزانا قصري قافتي وصر نقلاتهم بسمو مسلمين ويتانا عليو حايل وفتعيو مستوى على وسل يبلو زالين بتفتات كفو برستي عنقنا أمد ريبرؤهم إجزابير بمنصاو زمرلو نعملنا وداسي بمسنقو زمرلو نتين سميات بدبنا زبلو نمدر زناب زدالو ما وخران سعر زبقول نتين انسسا زمحدالو تقاوي قواتن زمكب زمرلو نحين فرس أيمنكم بأقار السب أيحبوسن جارير بطون زفروا يسوكون جسبوا يحبوس محرحار معصو أزميهم نلكي أما أكلكي برهم يوم ويرسالني جارير مسكني وزيون نعم لكو ودسي وبسناتك سلامي كبر بسم حسن ما يتقبل تزازونا مدري سدد قالوا أطيفوا يقوي نبرد كم سميه عصايتا فنها مشتي بطنو نبردو كم رفرافي يدربيو أكن يقول من يقول قالوا يسدد مو ينبقو نفاسو ينفسمو ميات وحدو قالوا نياكو سرعاتاتو فرساتو نسرائيل نقرأ نقالوا أتحزا كم سكتو أقبرلهم فرساتو خائفتو هللويا آمين هللويا مزمور ميتنا أربعين شمونتن هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ቁም መላእክቲ ኣመስግንዎ ዘለኹም ሰራዊት ኣመስግንዎ ኣቲ ፀሓይን ወርሕን ኣመስግንዎ ኣቱም ብርሃን ከዋክብቲ ኣመስግንዎ ኣቱም ናብ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት እነሆ ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽናዕ ስእለ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብኡ ደሓቑፎ ንኣምላኽ እውን ከምዚ እናበለ ባረኾ። ወጎይታይ ነቲ ናዛ ምግላፅ ብርሃን ንህዝባ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ንድሓንካ ዓይንተይ ካብ ረኣያስ ሕጂ ከም ዝረኸኻን ባሪኻ ብሰላም ከፋንዎ ኢኻ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎሞን ኩሉ ሰዓን ይሰግደልካ ኣሎና ኣሜን። እንርሳ ክፍልታት ጸሎት እንሆ ኣብ ቅድሚ ጥቕሚ ፈራዲ ክቐርቡ ተዳልየ ኣለኹ። እቲ ኣብ ምግዳይ ዝሓለፈ ዕድመይ ንኩነኔን ንፍርድን ብቑፅ ስለ ዝኾነ ብብዝሒ ሓጢኣተይ ርዕድን ቅጥቅጥን ኣለኹ። ግን ከነፍሰይ ጌና ኣብ መሬት ትነብር ካብ ሃለኹስ ተነስየ። ምክንያቱ መሬት ኣብ መቓብር ኣይውድሶን ኣብ ሞት ከዓ ዝዝክሮ የልዎን ኣብ ገሃነመ ዘመስግኖ የልዎን እሞ ካብ ድቃስተይ ኪንተስይኺ ናብ መድንኪ ንስሓ ኦ ኣምላኸይ መሃረንን ኣድነንን እንዳበልኪ ተማሕፀኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምኽንያት መሃለወክ ነይሩ። ግን ከእቲ ጽይፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ክኸልኹ እንታይ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንበድ ነቲ ዘለኣለማዊ ፍርድኻ እምብርካኽ በቲ መለኮታዊ ነፀብራቕ ወይ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወት ወይን ዘይግድስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃኹ ኦ ኣምላኸይ ኣነ ገበነያ እሞ ይቕረ በለለ ይብል ኣለኹ። ይዘነው ዘልፈኒ ወለዓለም ዓለም ኣሜን። ኦ ንጽሕቲ ድንግል ናብ ባርያኺ እቲ ቕልጡፍ ጽላሎት ረድኤት ክዘርግሒ ነቲ ኣብ ሕልናይ ከማዕበል ዝጋላበጥ ክፉእ ሓሳባት ካባይ ኣርሕቕ እዮ። ነታ ሕመምቲ ነፍሰይ ብኽንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቓቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ በዛ ለይቲ እዚኣና እሞ ብዘይ ሓጢኣት ክንሓድር ሃለወና። ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን። ኦ ጐይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣዒንቲ ኸሉ ንዓኻ ይጽበያ ኣለዋ። ንስኻ ብእዋኑ መግቢ ትህቦም ወኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓልየት ንዘለዓለም ተድሕነናን ተዕቁበናን ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ። ወጎይታ ብሩኽ ኢኻ እሞ ሓቅነትካ ረዳእኒ። ወጎይታ ብሩኽ ኢኻ እሞ ክብርኻ ብርሃለይ። ወጎይታ ምሕረትካ ንዘለዓለም ይነብር። ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንጸገኒ። ወጎይታይ ንዓኻ በዲለየ እሞ መሃረንን ንነፍሰይ ኣድሕናን እናበልኩ ጽላእ ኣለኹ። ወጎይታይ ኣባኻ ተወኪል ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ። ጸጋን በረኸትን ምስጋናን ብሓቅናትካ እዩ። ወቅድሚ ዓለም ዝነበርካን ንዘለዓለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ልዑል ጐይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብጸጽባሕ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ዝተወልደ መሓረና
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ኣብ ሕያዋን ሙታን ክፈርድ ከም ሓድሽ ክመጽእ እዩ። ምስጋና ኦጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም አሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሓደገልና ወጎይታ በደልና ይጸብጽበልና ወጎይታ አበሳና ይቅርበለልና ወጎይታ ንሕማት ባብጽሐየሞ ምእንቲ ትቅዱስ ሚካኤል ካፈውስቶም ወጎይታ ነቶም ዝመቱ ቦታትና ነዴታትና ንሕዋትና ንሓትናን ከዓ ነፍሰ ማዕርፍ ካብ ኃጢአት ንዝኾንካ ጎይታ መሐረና ካብ ኃጢአት ንዝኾንካ ጎይታ ርዳእና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን። ጎይታ መሐረና ጎይታ መሐረና ጎይታ ባርኸና ወጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ለመሃበና ንሕና ንበደልና በደሎም ከም ዝሓደግናሎም በደልናን ኣበሳና እንደገልና ክፋእ ድኾነና እምበር ኣብ ፈተና ኣይተእትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። አውዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕነኸ ድንግል ኢኸ ብስጋኹም ድንግል ኢኺ ወደ እግዚአብሔር ሰባት ጎይታ ሰራዊት ሰላም ለክልኹ ንስፈ ከዋንስ ብርክቲ ኢኺ ፍረ ከርስኹም ምርኮይ ኦምል ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ክሰርየልና ናፍቶ ወድኽ ኢየሱስ ክርስቶስ ምእንታና ምሕረት ለመነልና አሜን። ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቑር ወድኺ ጸሎት ናዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጐይታና ለምንልና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዝርኢ ሰብ እምነት ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና። ኦ ናይ ሓቂ ንግሥቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኰርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላሊት ኃጢአትና እምነት ምእንቲ ክሓድገልና
ምስ ኣብን ወልድን ዝሰግደሉን ዘመስግኖን ብነቢያት ዝተዛረበ እዩ። ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን፣ ንሕበት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታን ዘላለም ዝመፅእ ህይወትን ተስፋ ንገብር። ኣሜን አሜን። ጎይታ ጸሎትና ሰሚኻ ኃጢአትና ሓደገልና ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርካ ብልግስኻን ምልኣት እየን ንኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽና ሓይልታት ምሳና ኩን ምክንያቱ ኣብ ግዜ ሽግርን ጭንቀትን ዜካኻ ረዳኢ የብልናን ሞ ኣምላኽ ኣባና ሃገር ንበደልና የቕሬታኻን ምሕረትካን ግባልና እቲ ብድልየትና ብዘይድልየትና ዝገበርናዮ እቲ ብምፍላጥን ብዘይምፍላጥን ዝሰርሕናዮ ስውርን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕሊኻ ዘተሰመየ ቅዱስ ስምካ ኢልካ ወጎይታ የቕረበለና ወጎይታ ከም ምሕረትካ ዳኣ እምበር ከም ተግባርና ኣይኮን አምላኩኖ ዋቆበከ ማበሳን በከመ ምሕረትከ አምላክነ ዋቆበከ ማበሳን በከመ ምሕረትከ አምላክነ ዋቆበከ ማበሳን ጎይታ ብቕዓት በረና ምስጋና ከምዚ ንኽንጽልይ ብሰማያት ትነብር ኣቦና መንግሥትን ኃይልን ክብርን ዘለዓለሙ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ምእንታና ምሕረት ለመመለና ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ንሕረድ መከሰብን ስለ ዝኾንካ ምእንቲ ትቕዱስን ካልካ ተዓረቐናን ሓደገልናን ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላም ክሕልወና ከዓ ናይ ሰላም መልኣካ ለኣኸልና ብጸጋ ምርራየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ዋህቦት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለምን ኣሜን። ድሕሪ ነብሰ ከብ ሰዓት ዝጽለ ጸሎት
ወጎይታ ምሐረና ምሕረትካ እውን ኣብዝሓልና ወኣምለሶ ከፍ ሰዓትን ግዜን ኣብ ሰማይና ምድርን ክርስቶስ ብክብረት ስገደልካ ክርስቶስ እመን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ብሰንያተ መልኣኻ ርሑሩሕን ነቶም ኣነ ዝቐዳማዮም ሓተተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ንፅፅፍዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ኣብ ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርድዓና ብህልውናውን ከመቀብ ብቅዱሳን መላእክትካ ሃልወና ናብ ወደት እምነት ከነምርሕ ምንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ሓድለና ንስኻን ዘለኣለም ብሩኽ ኢኻ ኣሜን ወጎይታ ብቕዓት ክበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፅእ ፋልካንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ናንቲ በደልና በደልን ከም ዝሓደግናሎም በደልና ንዕሳና ንገልና ከፋልሕናና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕናኻ ድንግል ኢኸ ብስጋኹም ድንግል ኢኺ ወደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኺቡ ኦም ለተጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሬድና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለመንልና ኣሜን ሰላም ለኪ ማርያም እምን መግመሪትነ ደርስነ ዘይጣምሪፀኒነ ድንግልና ተክልየተ ምላስጋ ጅተከን አብለሰች ወሉ አሌ መካነ ምንተ አስዮ ለእግዚአብሔር አተ በእንተ ኩሉ ዘገብረሊ ከዝንሟት ኖሮግልተ ማርያም ዝትየ ዘሜች እሳተ ድረበፃ ልሳኑ ዘለች ቤተ አፉ የአስተንፈሰ ወልሳን የአልሞሰስ ለክብረ ፍልሰትኪ ድንግል ሶባቄር ሰውዳሰ ማርያም ዘቆንጂ ቅድሰ ቅዱሳን መቅደስ በቅድሜች እግዝእትየ እመረከብኩ ሞገሰ በየማንሽ ባርክኒ ሰላም ለፍልሰተ ስጋቺ ምስለ ነፍስቺ ኢመዋቲ በተሰንሆስ አሐቲ ድንግል በክሌል ወለተማቲ አመረተሴ ዘሰሎሞን አንቲ እንታይተው ጠቢባ ወርደያ ሰላም ለፍልሰተ ስጋቺ መካነ ፍስሓ ወኑዛዜ ሀበ ይርአይ ወለላ ወይሄሊ ወለትካዜ ትብስት ተፈሳይኩ በድፈትኪ ገጺአከ ረሲ ማዜ ማርያም ስደቶ ምትለዋካ ይነግር ወመድያች ወሰሰማያዊት አእካ ነደ መላእክ ኃይላት ስባኤ ፋሲካ ሰላም ለፍልሰተ ስጋች ዘየቀብል ሞገስ ወዘኢይነጽፍ ባሕረ ተካለ እግዚአብሔር ጽርሐ መቅደሱ ተባሉ በሰማያት ረቂያት ማርያም ሰተም በምድርታ
ተስጋይ ዛፈልፈደ ስባይን ፍልሰት ኤልያስ አርኬልበይ ማርያም ቀኔሞስ ማርያም አፈወሬን ዘብርሃነ ይለብስ ወይጣጽቡ ሱራሄ ባለ ፍልሰት እጅ መላይ ሰበቁ ክለይ ሰላም ለፍልሰተ ስጋኪ ውስጠንም በሰብ ዘይታለየ ዘንጣጸፊ ጸጋ ወትለብስ ይበየ ማርያም ስጋጂ ዘተመሰባሪታ ረሞት አኮኑ ሶበነጽየ እንዘ በደመና ምሩ ሰላም ለፍልሰተ ስጋጂ ስቡሕ ዘተሰብአ እምነ ፀሐይ ወስነ ስብሐቲሁ አብርሃም ማይሰሪሁ ዘፈታ ወሙታነ በሲኦል ሰላም ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ ጸዋዕ መልአከ በቀሎ ተቀይሞ ሚመጠነ አድወዮ ወሚመጠነ አህመሞ ባይለ ብርዘት እጅ ማርያም ዘአምላክ ከተሞ ማርያም ስቤት እምነትያ ዘወራታፊ ናሆተ ዘተህንኩ ወሰባይረ ጽልመት ጸናፊ ባመንንስች ወትረች አያድፊ ሰላም ለፍልሰተ ስጋኪ ዘአጥናን ኃይሉ ወአኤና ወንመዝራዕተ ሳሂሉ ማርያም ዝክርቺ ለትውልደ ትውልድ ዘይሄሉ አምሳይተ ምሕረት ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋይ እግዚአብሔር ዘተዋሃዳ ወተቃተለ ክበዳ ለፍልሰት እጅ ድንግል ለኢየሩሳሌም አውዳ ስሂነ ተስካር ወአፈ ወፍረ ጸዓዳ ነገሥተ ተርሴስ ወደ ሰያ ያበወ ወባዳ ሰላም ለፍልሰተ ስጋኪ እግዚአብሔር ዘአልዓሎ እምብእሰለ ኤልያስ ነቢየ ሲሎ ወሰብሔር ሰደኒ ማርያም በክንፋውሎ ለምንት አነ በፍግዓ ወበጥይና እዴሎ እንዘይደግነኒ ዘይኩን ሰላም ለፍልሰተ ስጋጂ በሰዋስወ ብርሃን ምቱ ከመይትኩኑ ያእመለ ብርሁሩያን ደቂቅ ተዘይተኒ ማርያም በማዘዘች ከመይሳየጣ አመለ ደቂቅ ወጣት ዘመናዊ አሜን በክሌት ሰሪ ሰላም ለፍልሰተ ስጋች ውስተ ብሔር ስዑር እንተ ቼንያ ወገባሪያ እግዚአብሔር ፍትኒ ማይሰለሞት መሪር
صوبست فكدي نجس سماوات ومدر يسعلك يا جزدور العتق በጸሎት እጅግ እነኒ ማርያም ርግቤ ብራታ ወሰውርኒ በአክናፍ እጅግ አመይከውን ሰላም ለእርገተ ስጋች ስተወጥነበቱ እርገተ ቅዱሳን አበው ዘባቤች ተአብ ለሊቀ ካህናት አሮን ማርያም ሰቦት ትርሲቱ ስኡ ለይቆም በልብስች እስከ ነላይሎ ወታይቶ ፍሬ ከናፍሯ ውዳሴች ዝንቶ ሰላም ለጊዮርጊ ተውላጠ ጻማሁ ወሕማሙ ተተላለሞ በሰስሙ ፍልሰትች ድንግል ተተጦሳ ፍልሰት አጽሞ እንዘይብልስ ወበጸለየ አሜ አቀዲሞ ምስለ ፍልሰትች ደምረ ስብሐት ለኪ ማርያም ለአምላቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦት ወርቅ ዘወብሩር ኃላፊ ወርቅ እንኩሎን ማርያም ኪያኪ ፈቱ በረኸታ ረድኤታና የአዴና ቅድስት ድንግል ማርያም ክፈለና ጾምና ምህልላና ጸሎትና ኩሉ አምላኽና ተቀበለልና ስርዓት ሪኦ ስርዓት ተቀበሎ ድማ ግበረልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ዕለት መግብና ለመሃበና ሕዳን ዝበደሉና ወደሎም ከም ተሓደግናሎም በደልና ንሳና እንዲበና ካብ ክዋድሕነና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢና ኣሜን እግዝእትየ ማርያም ወእግዝእትየ ማርያም ሰላም ለኪ ድንግል በሕሊናኪ ድንግል በሥጋኪ በእግዚአብሔር ስንካ ዘይመውት ሕያው ዘይድቅስ ስግሁ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትሽወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ كلما مرابخاين كعرور له زفترك لاسمك يسبه ويعيكتو ኃጢአትና ሰገልና ነፍቶ ወደቀ ኢየሱስ ክርስቶስ መንታና ምሕረት ለምንልና ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ
ካባኻ ስርየትን ህይወትን ቅድሚ ንጻም እዮም ዝመፁ ሰብኡትን ስምባረትካ ጸሎቶም ተቐበል ኣበሳም ሕደገሎም ኣብ ግብሪ ኃጢአቶም ኣይትጠመት ንስሖኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ የብፅሕ ብኦ ጎይታና ኣምላኽናን ትርን በላይ ትረኒኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ምስጋናን ጽንዓትን ዘለካ ምስኡን ምስ መንፈስ ቅዱስን ዘለዓለም ዓለም ስብሐት ወኢዝ ይእዜኒ ወዘልፈኒ ወለዓለም ቅዱስ ማዘርካ ዝኾነ ዳራሽ ክንኣቱ ዝዓደልካና ንስኻኻ ምስጋና ቅድስና ናስብ ናይ ሰርክ ምስጋና ንፍየልካ ንስኻ ናይ ኩሉ ሕፅንታን ልማንን ተቐበል ሰማን ስርካ ነሰውን ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይማዕንቀፍን ሓሉ ነጋርና ካብ ምንድልሃስ ንዒንትና ድማ ካብ ንብዓት ንነፍስና እውን ካብ ናይ ሓጢአት ሞታ ድሕን ብጸሎት ኩለምተን ካብ ፍጥረት ዓለም ዘስመሩኻ ንሶም በኣኻ ዝድሓን ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም እግዚኦ ተሳሃለን እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማኅፀና ዘጾርከ እግዚኦ ተሳሃለን በእንተ አይላውያ ለገሰሳከ እግዚኦ ተሳሃለን በእንተ አብራኪያ ላከፋከ እግዚኦ ተሳሃለን በእንተ አጥባቲሃ ላጸናከ እግዚኦ ተሳሃለን በእንተ አክናፊያ ለሳማከ እግዚኦ ተሳሃለን በእንተ ዘባና ዛዘለከ እግዚኦ ተሳሃለን በእንተ አግራርያ ላንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ሕይወትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ዘሰለሙ ክዳነከ እግዚኦ ተሳሃለን
በእንተ ቅስፈትከ እግዚኦ ተሳሃለነ በእንተ ኩራትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ በእንተ ሞትከ እግዚኦ ተሳሃለነ በእንተ ርግዘተ ገቦከ እግዚኦ ተሳሃለነ በእንተ ውስተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዘይርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ገዓራ ለእምከ እግዚኦ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከን እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከን እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከን እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እምአድያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ
ዘተጠብለልከ በአጽርት በእንቲአነ ማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበሕቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ አምላክነ ወመድኃኒነ ክርስቶስ ዘአርከ ሐዋርያት በእንቲአነ ስማነ አምላክነ ወመድኃኒነ ዘአንሰብሰብከ ውስተ ዓለም በእንቲአነ አምላክነ ወመድኃኒነ ክርስቶስ ዘመዓከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ዘሐሰብከ እግረ አርዳኢከ በእንቲአነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ከምንበይተ በእንቲአነ ክርስቶስ ዘሰዓሙከ ከመ በግ በእንቲአነ ስማነ አምላክነ ወመድኃኒነ ዘአተቱከ ከመ ሰራቂወ
ወፈያት በእንቲአነ ክርስቶስ ዘአቀቡከ ውስተ አውድ ስማነ አምላክነ ወመድኃኒነ ዘጸፍኡከ መታእትከ በእንቲአነ ክርስቶስ ዘሰለሙከ ክዳነከ ስማነ አምላክነ ወመድኃኒነ ዘቀሰፉከ ዘባነከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተኰላይከ ርእሰከ በእንቲአነ ክርስቶስ አክሊለ ሦክ በእንቲአነ አምላክነ ወመድኃኒነ ክርስቶስ አጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ዘተከነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ዘአሰዩከ ብያዘ ለሰማሞት በእንቲአነ አምላክነ ወመድኃኒነ ክርስቶስ ዘታገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትከ ሞተ በእንቲአነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደማየ በእንቲአነ አምላክነ ወመድኃኒነ ክርስቶስ ዘአውረዱከ እምመስቀል በእንቲአነ
ዘገነዙከ ዮሴፍ ወኒቆዲሞስ በዚአነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝንበልድያን ስምዐነ አምላክነ ወመድኃኒነ ክርስቶስ ዘተንሣእከ በሳልስለት በእንቲአነ አምላክነ ወመድኃኒነ ክርስቶስ ዛረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትኩነነ ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ወካዕበ ናስተበኳ ለንግሥተ ኩልነ ማርያም መድኃኒነ ኢየሱስ ክርስቶስ ምስል ወነሐስስ ናስተበኮን ወዴስ ቤታ መሪሃ ብዛ ለመጽዋት ንጎ ስለት ነበሩ ተንሱ ወለታረሙ ማብሱ ማርያም በቃለ ስብሐት ጸውዑ ጸልዩ ቅድመ ሰላም ለቅድስት ድንግል መዓፀ አብ ወእመ በግዑ ማርያም
ኩሉ ዓለም ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረነ አበሳነ ረዳኢ በጊዜ ምናቤ ዋዘን እስመ ዘእንበሌ ከባይለና ተዘከረነ በሳይለ ተዘከረነ በሳይለ ተዘከረነ በሳይለ ስብሐት ወለቀናርኩቴነ መሐሪ ኃጢአተና አስተስርይ ነፍሰነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለን በብዝኃ
አጥፍአነ ተዘኪረከ ስቃል እስመ መሐሪ አንተ ወብዙሕ ሳይልከ ለኵሎሙ እለ ኩሎ ምግባር
በሰላም አደወ መንግሥተ ክብር ወረሰ አሬነ ሳይለከ ሃሌሉያ ማይደረ ሰላምነ ቅድስነ ተራእሞ ለሰማዕት ኩሎ
አብ ማርያም ምን ባርከኒ አባ እንሳእ በረከተ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላም ሊቀ መላእክት ሚካኤል ስብሐት ወጸልይ በእንቲአነ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልዎ ማይልት ለሰላም ወኩሉ ነገር በሰላም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ይከለክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከል ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከለክሙ ንስግድ ወንግነይ ላቲ ንትፈሳ ወንታሰይ በት እስመ አምላክ ኢቲ ድንግል ናቲ አክሌቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በበአም ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል
ማረነ ክርስቶስ በእንተ ሚካኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ዮሐንስ ማረነ ክርስቶስ በእንተ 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 ዮሐንስ ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ አልለነ ማርያም ምሕረተ ወልድኪ አውፀነ ማርያም ሰአሊ ለነ ማርያም ለለ ሰዓቱ ተግባረ ደዊ ለወ
ንኳወንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘነገረ እንተ ማርያም እግዚኦ ምሕረተከ መድኅን መዓተከ እምኔነ ለኵሎሙ ሕዝበ ክርስቲያን ነፍሳጉቲከ ወአዕማቲከ ኩሎም ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መቃርዮስ ወሽኖዳ ለሀገሪትነ ኤርትራ ለዛቲ ሀገር በመቃብርነ ደብረ ሰላም መድኃኔዓለም ቅዱስ እግዚአብሔር አምላኽና ሰማዕ አምላኽካ እሞ ስምዓና እቲ ምሕረት ኣምላኽካ እሞ ብዓይኒ ምሕረትካ ጥምታልና ንጾሞ ዘለና ጾም ንምህለሎ ዘለና ምህለላ ንጽልዮ ዘለና ጸሎት ኣምላኽና ኣብ ቅድሜኻ ቅቡል ግበረልና ብእምነት ተመሊእና ብቅዱስ መንፈስካ ተመሪሕና ክንጸሙ ኣምላኽና ሓይሊ ሃበና ብልቢ ስለ ዝጸሙ ብእምነት ተመሊኦም ስለ ዝጸሙ እዮም በዝጸሙ እዚ ንሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድልየቶም ዘመላእኻሎም እሞ ንሕና ድማ ኣምላኽና ከም ሃዋርያት ኮይና ክንጸውም ኣብ ሃዋርያት ዝነበረ እምነት ኣባና እውን ንሕድረልና ቅዱስ እግዚአብሔር ኣምላኽና ስለ ኩሉ ተመስገን መዓዝ ዝቐረሉ ምሕረት ዝወርደሉ ሰላምን ህድኣትን ርግኣትን ዘምጽእ ጾምን ጸሎትን ሱባእየን ግበረልና በረኸት ኣዴና ቅድስቲ ድንግል ማርያም ክፈለና ኩሉ ዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ዝቕየረሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሃበና ንሕና ዝበደልና በደሎም ከም ዝሓለፍና ዘንበደልና ንዕሰና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ኃይልን ክብርን ዘለዓለም ናትካ እዩ ኣሜን ወውእትቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ በሕሊና በድንግል ስጋኻ ምድሪ ኣደ እግዚአብሔር ተባረክ ወይታ ሰላም ሰላም ንስሪ ካብ አንስቲ ረከስኩም ረፊቁ ኃጢአትና ተሐደና ከፍሮ ረደኹ ኢየሱስ ክርስቶስ ምሕረት ለምንልና አሜን ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ ኣንስቲ ብርኽቲ ኢኺ ረኸስቶም ሩኺዩ ናብ ክርስቶስ ወድኺ ለምንልና ኃጢአትና ከሓትገልና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓን ዘለዓለም ዓለም ተንሥእ ለጸሎት
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹ ብዛዕት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ኣንትኹምን ዝሰምዓ ዘሎ ኣይዛንኩም ንሳትዮም ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ጎሳ ልቤ ቃለ ሰናየ ወአነ አይዳአ ግብርየ ለንጉሥ ከመ ቃለ ጸሐፊ ዘጠበጠበ ይጽሕፍ ልሳንየ ጎሳ ልብየ ቃለ ሰናየ ወአነ አየድ ግብርየ ለንጉሥ ከመ ቀለመ ጸሐፊ ዛንተ ተበ ይጽፍ ልሳንየ ሰናይ ወአነ አየድ ግብርየ መጽሐፊ ዘተበተበ ይጽፍ ልሳንየ ጎሳ ልብየ ቃለ ሰናየ ወአነ አየድ ግብርየ ለንጉሥ ከመ ቀለም ጸሐፊ ዘአንጠበጠበ ይጽፍ ልሳንየ
ኢየሱስ ክርስቶስ ማርቆስ ቃለ ወልደ ኩሉ ግዜ ድማ ቅርበለልና ከም ቃልካ እምብረና ኣምላኽና ትዝንበብ ቃልካ ንዓና እሞ ንዓና ምዃኑ ብጥባዓት ሰሚዕና ከነስተውዕሎ ክንምራሓሉ መገድኻ ክንሕዘሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ንስኻ ሓግዘና ጾምና ጸሎትና ሱባኤና ድማ ተቐበለልና ሰላማ ጀሚርካ ብሰላም ፈጽመና በረኸት ኣዴና ቅድስት ድንግል ማርያም ክፈለና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ዘመሃለና ንሕና ንዝበደልና በደልና ከም ዝሓለግናሉ በደልናን ኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋኹም ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍሬ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኣሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ነዋ ወንጌለ መንግሥት ወጽድቆ ዘአውፌኒ አውፈይክኮ ኡህየ ዲያቆ መንግሥተ ሰማያት ቀሪባ ያሞ መኑ ተነጽዑ
አውደጀች ርእሶ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 8 ካብ ቁጥሪ 27 ክሳብ 33 ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቲ ከዓ ኣብ መገዲ ሰመን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዮም ዝብሉ ኣለዉ በልዎም። ንሱ ድማ ንስኻትኩም ከ መን እዩ ትብልኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ብሽዑ ብዛዕባ እዚ ንሓደ እኳ ኣሕሚም ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቐን ክቕተልን ድሕሪ 3 መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካብኣይ ረሓቕ ኢሉ ገንሖ። እቲ ሰምዕ ንዘላቶ ይስማዕ። ንኣምን ቃለ ቅዱስ ወንጌል። ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ ምድረ ትንሣኤዮም ሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲ ቃይማቲከ ለዓለመ ዓለም ቅዱስ ቅዱስ ሕያው ዘይሞት ማርያም እምቅድስ ቅዱስ እግዚአብሔር ቅዱስ ሕያው ዘይሞት ብዑር ላኖስ ወተሰቅለ ዲበ ዘዛለነ እግዚኦ ቅዱስ ቅዱስ ሕያው ዘይሞት ዘተንሥአ
نايتن سب مسألة دخل حنكايو بزيت فقعد دسكايو تذكر ما ستتطفى نتتفر لخايو بما تودخون توجهايو بيتا من تزن احنا ورد كان مسكن باكتيت مالتين كل ساعة مسكون خنا كور مسكنا يو قدم ساقط نبرة نتك قل نتك مخر نتك توبن نتك مسحن زلاك عالم كي تفتر مساقات وزغن قوة بارسب نمدحان كسقات تقل قال كبارطات يتحرات وصانا ودخن فور كان قويتا ما يسكر ساسيو سلازو قويتا نحن ورد كان ودسك كالونا نويد نفس تحطها زرين يجنو من فشل زي بلين تم تصدق قبل مزرد من تامرك رجعت يا توحي تمساعي مرحني انتم يا زحل نقفاز وقال لهم أرك من أنصار كان زمسكر لهم نصحن مداريهم بسلك نزسوا وسمعي ما بلات كلام زغتا ما زالنا تعمل كان أمنتين وأمن فسن هبصقان حيل كتكوب تخلا بيتا كريستيان كنا مرازب خوبيتا كيرفنا
كل ساعة خلنا ودسنا بأمثال من قصة بلباتنا نفلت علنا بأخام فقر ودخام قيتنا يسم بمسكانا صنعة زل كان زل عالم عالم بأنت تفكر ولدك اجزين يسوس زبط لك سبحان العالم آمين السماء بكلان قالوا سلسوا قالوا بأمان يرسموا بماريام ولادتي لمننا محر أملاك محرنا يقرب على أملاك ربلنا ساعات معات تبارك لنا قدس እግዚአብሔር أملاكنا سعزا مشزيان سعزا ليتزيان ما بارك لنا مهللانا صومنا صلاتنا لمنانا كل دم أملاكنا ساتريو ساتقبلوا قبرلنا تقبل كادم أملاكنا كل خنتاتنا زلوت معاذ قرر محرز ورد كبخا سلامن هداءتن رقاتن سمس قبرلنا بركات عدينا قدس رنجل مريم كفلنا سلام جميركا سلام فتصمنا كم تنعوري الزمهر كايوم أف سمايات نبر ربنا نبلنا نسوع كلنا سمكا يقدس من استغاث انسان فالك غمت أف سماي أمرنا مدري يقول إعلات مقبنا لمعبنا احنا نزودرنا بدلم كم تحرقنا بدلنا نوصنا ندلنا كفارنا تتولنا مجلسنا عايدن كبرن نزل عالمنا كاين وعمين ووزتي يا مريم أنا قدوس جبريل ملأ سلامتا سلام لك له حلنا خدن قليخي سقاقون دن قليخي عدي جاني الصوات ويتا سراوي سلام لك له استغيك أبان السبرغتيخي فرقشهم برغيو وملي تسقى يا بهير مساخيو وفسيتي دسي بالكي حتياتنا صريلنا نفتو ودخي يسوس كريستوس من تانا محرات لمن لنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ ኣምላኽና ካብ ርሑቕ ካብ ቀረባ ካብ ተፈላለየ ቦታ ናብ ቅዱስ ቦትኡ በቲ ዝገበረልና ከነመስግኖ በቲ እንደልዮ ክንልምኖ ብዝኣበስናዮ ድማ ይቕረበለልና መሓረና ክንብሎ ነዚ እጾም እዚ ድማ ብጸሎት ብምህልላ ብለመና ኣሰኒና ክንጾሙ ኣምላኽና ዝኣኻኸበና ክብርን ምስጋናን ንዕኡ ይኹን። እቶም ኩሉ ግዜ ብመራኸቢ ብዙሃን ኣብ ርሑቕ ኣብ ቀረባ ኾንኩም ምሳና ነዚ ናይ ሰርኪ ምህልላ ሓቢርኩምና
ዘለኹም ኣቦታትን ኣዴታትን ኣሕዋትን ሓትን ኣብዘ ዘለኹሞ እቲ ፍጹምን ምሉእን ዝኾነ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና ዝበጽሕ ጸሎትን ምህልላን ይግበረልና። ኣቐዲምና ወንጌል ማርቆስ ምዕራፍ 8 ካብ ቁፅሪ 27 ክሳብ 33 ኣንቢብና ነርና። ደጊመ ከምብበኤ ኢየሱስን ደቀ መዛሙርቱን ናብ ዓዲታት ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቲ ከዓ ኣብ መገዲ ሰብ መን እዩ ይብሉን ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕ ቅን ክቕተልን ድሕሪ 3 መዓልቲ እውን ክትንስእ ከም ዝግብኦም ክምህሮም ጀመረ። እዚ ነገር እዚ ድማ ኣጊዱ ተዛረቦ። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ። እትሰምዕ እዝኒ ዘላቶ ይስማዕ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ ቁፅሪ 33 ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ ዝብል መበገሲ ቃል ጌርና። እዚ ቃል እዚ ድማ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ ዝተዛረቦ ቃል እሞ ነዚ ቃል እዚ መበገሲ ገርና ክንመሃሪና እሞ ኣብዛ ሰዓት እዚኣ ድማ ንዓይ ንዓኻትኩም ዝኸውን ኣባይ ሓዲሩ ኣምላኽና ንኹልና ዝኸውን ክምህረና ኣብ ጸሎትኩም ዘኩርኒ። እንሰምዕ ድማ ኩልና ናይ መንፈስ መሳኹቲ ኣእዛንና ይኽፈተልና። ካብቲ ቁፅሪ 27 እንተደኣ ጀሚርናዮ ጐይታ ምስ ደቀ መዛሙርቱ ናብ ዓዲ ቂሳርያ ንፊልጶስ ዓዱ ክኸዱ ከለዉ ኣብ መገዲ እንታይ ኢሉ ሓቲትዎም? ሰባት መን ይብሉኒ ኢሉ ሓቲትዎም። ንሳቶም ድማ በቲ ካብ ሰባት ዝሰምዕዎ ዝነበሩ ገሊኦም ዮሃንስ መጥምቕ ብሉኻ፣ ገሊኦም ድማ ኤልያስ ብሉኻ፣ ገሊኦም ድማ ሓደ ካብ ነቢያት እዮም ዝብሉኻ ኢሎሞ። ራይ ሰባትሲ ገሊኦም ዮሃንስ መጥምቕ፣ ገሊኦም ኤልያስ፣ ገሊኦም ድማ ነቢያት ትብሉኒ፣ ንስኻትኩም ከ መን እዩ ትብሉኒ? ምክንያቱ ሰባት ዝብልዎ ንጐይታ ዘይኮነ ዘገድስ እንታይ ደኣ ንሕና መን እዩ ንብሎ? ንስኻትኩም ከ መን እዩ ትብሉኒ ምስ በሎም ጴጥሮስ እንታይ ኢልዎ? ንስኻ ክርስቶስ ኢኻ ኢልዎ። ኣብቲ ወንጌል ማቴዎስ ምዕራፍ 16 እንተርእና አንዊሕ እዩ ጴጥሮስ ዝዛረብ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ ጐይታ እውን እንታይ ኢልዎ? ጴጥሮስ እዚሲ ስጋን ደምን ኣይገለጸልካን እቲ ኣብ ሰማይ ዘሎ ኣቦ እዩ ገሊጸልካ እሞ ካብ ሕጂ ንኔው ንስኻ እንታይ ኢኻ? ጴጥሮስ ከውሒ ኢኻ፣ ንቤተ ክርስቲያነይ ድማ ኣብ ከውሒኻ ህንጻየ እሞ ኣብ ምድሪ ዝኣሰርካዮ ኣብ ሰማይ እሱር
عمد فتح غير ما أب سماي فتح خونيو كم زبالة أسفحو كم تزاربو إيو زنقرنا كريستوس مخانو مس أراغا قصو كريستوس إيو إلموين يسعبوه مخانهم كم زفلته قويتان تا إلوهم دحار إزي كريستوس ود أملاخ تسعبوه زلهم نعاي بزو حصار مكراخ تأجب بعبيت زبن بليك أونتن بصحفتن كنعاقن كقتلن دحر سلسة معتون كتنسق كم زقبوه كمهرام جمره مخنياتو نطعميات كمقب كله بخلت عسان بحمش شقوقون عشحات كتقب كله حمومات كفوس كله قباطات كقنع كله مايك خيد كله إذا ترحنا رأيو اسعبوا كيهلو إذا كله تأمراز قبر زلو إذا كله تقبر زلو قويتا أبي إرساب كودق مخانو كقتل مخانو حسار مكراه تقب مخانو أما قبر كقبر مخانو دحر سلسة معلتون كتنسق مخان زقبوه كمهرام جمره مخنياتو انتا ايزي فريدكم سعبونيو إذا قال زن معاسي زملكت نعرب سقلات عرب سقلات كم ذلا فلاتو إذا تريوا زلهم أبي سبات كم زودق كله على زبها المكر عدما أبلع عليو خمز ورد فلاتو مسولم بيترس جنا يباله خابا إلو نقول أنت أكبر جمر إزبلنا كجن حا جمره قويتا نبدأ أمازامرتو قلا حلو نبيترس أنت يبوله إزبلنا أتا سيطان ناي سبنبر ناي أملاخ أي تحسبني خمو كاباير حقلو جنحو بيترس كابتن قدامت هواريا زتتصوعي ناي هواريات دما حلقة زخونة كوح زتبهلي مفتح منقس السماء دما زتقبل ايو إذا سيطان زبهال زولو دعا منيو سيطان ناي كريستوس ود مزمور دينرو كريستوس نسيطان ود مزمورو كخونو صويع وديو سعبني الوديو أي بلون عبت سعبني زبلو عبت مجمريا مستتصوعي نبرتي دقي جالباي كيبله يسعبو بيتروس أو حريرو جنا سيطان الزارب سلزنبره سيطان كباير حق ناي سبنبر ناي أملاخ أي تحسبني خا كباير حق إلو زغنحو نمانيو انت دعيلنا ناتي أبيتروس حديرو ززارب زنبره سيطانيو سيطان إلو أبوتات أديتات أحوات أحد لومي نحنا دك سبات سأجم كويننا زلو من كل كفو سر كل كفو سيطان مخانو مفلات سلزة أبنائنا كل نجار كمتس خلا وتم سبات كبانا خمس متس زلو قرم وسدوا نحنا دما كاب سبات متس خمس زلو غيرنا إنا وسدنا يو سيطان تاي قبرالو سرعو سرحالو يعيلو حوي نسخة يكون كان حفتي نسخة يكون كان أبوين عدي نسخاتكم يكون كمن سيطان يوشتكم زلو إلنا فنجنح تهم كالو قدما نعنا تزقن حنا سيطان تاي مخانة بوت هاي مرخبا نيرو حجون أبوتات أديتات أحوات
أحد ጴጥሮስ ኣይኮነን ሰይጣን ዝበሃል ዘሎ ልዕሊ ኩሎም ሃዋርያት ቀረብኡ ዝነበረ ናብዚ ዝመጽእ ዘሎ ሰሉስ ካብ ሎምሶም ነኽብሮ በዓል ደብረ ታቦር እውን ንጴጥሮስን ንኽልቲኦም ደቂ ዘብዴዎስን ሕጁ ከምዚ ናይ ቀረባ ናይ ጎይታ ዝነበረ እዩ ጴጥሮስ። ካብዚ ድማ እንታይ ኢና ንምሃር? ፈተና ካብ ርሑቕ ኣይኮነን ዝመጽእ። እቲ ብርሑቕ ዘሎ ብሓውኻ፣ እቲ ብርሑቕ ዘሎ ብፈታዊኻ፣ እቲ ብርሑቕ ዘሎ በቲ ዝቐርበካ ገይሩ ከም ዝመጽእ ከም ዝጐድኣካ ድማ ክንፈልጥ ይግባአና። ብኻልእ በቶም ፈሪሳውያን በቶም ንስቕለቱ ንምጥፍኡ ንሞቱ ድማ ምኽሪ ዝመኽሩ ዝነበሩ ብኣታቶም ጎሪ መፀን ሰይጣን ብመንደኣ በቲ ቀረባ በቲ ዝሓረዮ ኣቦታት ኣዴታት ኣሕዋት ኣሓት ሎሚ ሰይጣን ንሰብኣይ ብሰበይቱ ንሰበይቲ ብሰብኣያ ንወላዲ ብውሉዱ ንሓው ብሓፍቱ ክመጽእ ይኽእል እዩ። መን ውሽጢ በዓል ቤት ኮይኑ ዝዛረብ ዘሎ? መን እቲ ሰብኣይ ኮይኑ ዝዛረብ ዘሎ? መን እቲ ኣቦን ኣደን ወይ ድማ ሓው ሓፍቲ ኮይኑ ዝዛረብ ዘሎ? እንታይ ክንገብሮ ግባአና? ክንፈልጦ ይግባአና፣ ክንገንሖ ይግባአና፣ ረሓቅ ክንብሎ ድማ ይግባአና። ረሓቅ ክንብሎ ዘይኮንና ሎሚ ንዲያብሎስ ግን ከም ህፃን ቆልዓ እሩሩ ኢና ንብሎ ዘለና፣ ሓንጊርናዮ ኢና ንኸይድ ዘለና፣ ኣብ ውሽጥና ተቐሚጡ እዩ ዘሎ፣ ሓዚልናዮ ኢና ንመላለስ ዘሎና። ኣብ ወንጌል ማቴዎስ ምዕራፍ 4 ቁፅሪ 10 ጎይታናን ኣምላኽናን መድሓኒናን ኢየሱስ ክርስቶስ 40 መዓልትን 40 ለይትን ጸይሙ ካብ ገዳመ ቆሮንጦስ ምስ ወረደ ጦሚ ምስ ረአዮ ነቲ ቀዳማይ ኣዳም ብብልዒ ስለ ዘውደቆ ነቲ ቀዳማይ ኣዳም ድማ ብልዒ ብሊዑ ካብ ገነት ስለ ዘውፅኦ ነዚ ካልኣይ ኣዳም ኮይኑ ዝመፀ ጎይታ ድማ ረኸብክዎ ሎሚ ጠምዩ ከሎ ኢሉ ሓደ ካብቲ ዘቕረበሉ እንታይ ይነሩ? ወዲ ኣምላኽ እንተኾንካሲ እዛ ኣማን እንጌራኹን ከም ዝበሎ ኢና ንርኢ። 3 ዓበይቲ ፈተነታት ይፈቲንዎ። ኣብታ ቁፅሪ 10 ግን እንታይ ኢልዎ ጎይታ? ሽዑ ኢየሱስ ንእግዚኣብሔር ኣምላክካ ስገድ፣ ንዕኡ በይኑ ድማ ተገዛእ፣ ጽሑፍ ኣሎ እሞ ኪድ ረሓቕ ሰይጣን በሎ። ኣቦታት ኣዴታት ኣሕዋት ኣሓት ሎሚ ኪድ ረሓቕ ሰይጣን ክንብሎ ይግባአና። ነቲ ጎይታ ኩሉ ነቲ ኩሉ ዝሓዘ ኩሉ ዝፈጠረ ንኩሉ ሕሊፉ ንዘለዓለም ዓለም ዝነብር ጎይታ ክፍትን ዘይሓፈረ ንዓይ ንዓኻትኩም እሞ እንታይ ይኮን ኩዕሶ እዩ ክፃወተልና እሞ ረሓቕ ሰይጣን ክንብሎ ይግባአና። ንእግዚኣብሔር ኣምላክካ ተገዛእ ጽሑፍ ኣሎ እሞ ኪድ ረሓቕ ሰይጣን በሎ። እዚ ቃል እዚ ሰይጣን ብሰይጣን እዩ መጺእዎ። ምክንያቱ ኣብ ነቢያት ወይ ድማ ኣብ ሃዋርያት ሓዲሩ ኣይኮነን ተዛሪብዎ። እታ ቀዳመይቲ ከመርእስ ተጠቐምናላ ግን እዚ ጎይታ ረሓቕ ኪድ ሰይጣን ዝብሎ ዘሎ ኣብ መን ሓዲሩ እዩ ተዛሪቡ? ኣብ ጴጥሮስ ሓዲሩ እዩ ተዛሪቡ። ካብዚ ከምዚ የድሕነና ኣባኹም ሓዲሩ ሰይጣን ከይዛረብ ድማ ኪድ ረሓቕ ክንብሎ ግባአና። ኣባኹም ሓዲሩ ክርስቶስ ክዛረብ ኣለዎ። ስለዚ እዩ ሃዋርያ ያዕቆብ ኣብ መልእክቲ ያዕቆብ ምዕራፍ 4 ቁፅሪ 7 እምበኣርሲ ንኣምላኽ ተገዝእዎ
نديابلوس جنا تسعرر ومو نسو خبخاتكم كهدم إيو لما نحنا دينا نهدم زلنا خأولا أسي إذا هدم زلو أبوتات أديتات أحوات أحد نعم لاخ انت تتجزينا إيو نديابلوس لما انت تسعررنا إيو نسو بعد انت يخوني كهدم إيو مسكال زرع سيطان زبالا مسكال كون حنا إنا مسكال زعنجتي مسكال دما إذا ورق برور أيكونن مسكال نحنا إنا أما كنس عرورو يقبعنا إتو قويتا زقون حوخن قون حق قبعنا نتو قويتا رحق زبالو رحق نقولو قبعنا نتر حق إلزقنح زوص قويتا نعوخن قربا نتزقنح ديابلوس دما الناقا نحنا كنس عرو رؤيو إذن قارزي نعنا لومي زنقرنا زلو نسو دما كهدمي بلالو إذن صومزي نسيطان كان رحقلو نديابلوس كنس عرو رلو ناب عاملاخ دما كنقربلو كون إذا صامزي منفس قدوس كنقدم يقبعنا صام كده شادساي معلتنا خويني لو مسكريبنا إنا تشعات معلت تريفنا إزي كونن صام أبوتات أديتات أحوات أحد نسيطان نقن حلو نسيطان رحق نقللو نسيطان نسعررلو نعملاخ دما እንግዛሉ ጾም ክኸውን ኣለዎ እዚ ክኸውን ተኾይኑ ድማ ብምእምነት ሙሉኣት ብመንፈስ ቅዱስ ዝተመራሕና ሰናይ ግብሪ ድማ ኣሰኒና ክንጾሞ ከለና እዩ ጸላኢና ዝድቅስ ኣይኮነን أبي مرقتا ديم ولا أبو أشتفهم زحلفة شمون اتوانا قراتسي سرنا يديكون انظري إنرو إذا خردادا كابي مسيو اتوانا قرات دك إسغلو سيطان مسي انتا يقرلو كرداد زري إلو انتا دك إسنا وشتنا أمرنا نني خوقات أطرو ديابلوسي خوقات أطرو زدك ما يكون النسو كنكاو أملاخنا حيل نعود حجنا أملاخنا نسيطان كنرقصو نسيطان دما كان سنفون خلينا أبو انجيل ماتيوس معرف 16 قطر 13 إياسوس قلص إلو بيتروس كاباير حق سيطان نايسا بنبرني أملاخ أي تحسبني خامو نعين تأخيلوه ما عنك في إخام إلوه إذا قال لك خمتا ناي مارقوس ياقن أبدن تايلوه كاباير حق إلو قنحو أبدي أدما نعي ما عنك في إخام أبوتات أديتات أحوات أحد لومي إقرم عنك أفا يكونن كفي الناس له لومي زعنك أفا أمره يسلنامو نعي ما عنك في إخا بلو كم فلتو قبعنا سبع يكون سبيتي عبي يكون إشتي زرحق يكون زغربه انتهي حجو مسألنا انتهي يزاربنا انتهي يبلنا نحنا أأمرنا كنسفح يقبعنا إذا قال زي ناتكاي كونن إذا قال زي ناي أملاخ يكونن إذا قال زي دما ناي تسمعوا أبونا يكونن إذا ناي سيطانيو ناي معنك أفيها كنبل قبعنا معنك أفر ما مني سيطان إيو حبوتات أديتات أحوات أحد أزوز أمزي معنك أفزبال كله كان رحوالو نسناينا زخونا دما كن عدمالو يقبعنا فرق عمتنا صومي عمت مسأ جن تسأل أين تغني حكابنا رحقدو إتما عنك أفي كان عنك أفنا عدو علدو أيوة علن نسافسي بيتسبو صلاة كون وإم زبالة إذا ما عنك أفي أبحوات أبيتسب آتي لومي يخصا إزالو
ስለምንታይ ንሕና መንነቱ ይፈለጥና እዮን ኣሎና ቅልስና ምስ ስጋን ደምን እናመሰለና ቅልስና ምስ ሓውና ሓፍትና እናመሰለና ዝብድሉና ኣሕዋትና እናመሰለና ዝብድለና ዘሎ ሓደ እዩ እሱ ድማ ሰይጣን መዓንቀፊ እዩ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ መዓንቀፊ ኢኻ እሞ ካባ ይርሓቕ ኣብ ትንቢት ዘካርያስ እውን ምዕራፍ 3 ቁፅሪ 1-2 ንኢያሱ ሊቀ ካህናት ኣብ ቅድሚት መልኣኽ እግዚኣብሔር ደው ኢሉ ከሎ ኣርኣየኒ ሰይጣን ከዓ ክፃረሮ ኣብ የማኑ ቆይሙ ነበረ እግዚኣብሔር ንሰይጣን ኣታ ሰይጣን እግዚኣብሔር ይግናሕኻ ኣታ እቲ ንኢየሩሳሌም ዝሓረየ እግዚኣብሔር ይግናሕኻ እዝስ ካብ ሓዊ እተመንጠለ እያዶ ኣይኮነን በለው እቲ ሊቀ ካህናት ኢያሱሲ ኣብ ቅድሚት መልኣኽ እግዚኣብሔር ደው ኢሉ ከሎሲ እንታይ ይርእዩ ሰይጣን ክፃረሮ ኣብ የማኑ ቆይሙ ከም ዝነበረ ኩሉ ግዜ ተረሓቕናዮ ዘይርሕቐና ድሕነትና ዝደሊ ህይወትና ዝደሊ ጎይታ ገና እግዚኣብሔር ንሰይጣን ኣታ ሰይጣን እንታይ በሎ እግዚኣብሔር ይግናሕኻ በሎ እቲ ንኢየሩሳሌም ዝሓረያ እቲ ንኢየሩሳሌም ድማ ዝመረፃ እግዚኣብሔር ድማ ይግናሕኻ በሎ ሎሚ ኣቦታት ኣዴታት ኣሕዋት ኣሓት ክንራገም ዘይኮንና እግዚኣብሔር ይግናሕኻ ክንብል ግባኣና ለም ኩሉ ክሳይና እንታይ ኮይኑ መርገም ድማ መርገም ይደምፅእ እግዚኣብሔር ይግናሕኻ በሎ ምክንያቱ ሰይጣን ኣየዕርፍን እዩ ከምቲ ኣብ ጴጥሮስ ሓዲሩ ዝተዛረበ ኣብ ንጉስ ዳዊት ሓዲሩ እንታይ ይገሩ ንህዝቢ እስራኤል ክቆፅር ከም ዘለዎ ኣላዓኢልዎ ብክንደይ ፀላእቲ ተኸቢቦም ከለዉ እስራኤላውያን ተዋጊኦም ዝዕወቱ ተዋጊኦም ዝስዕሩ ዝነበሩ ሰይጣን ግና መፂኡ ኣብ ዳዊት ሓዲሩ እንታይ ገበረ እዩ ዝብለና ንህዝቢ እስራኤል ክቆፅር ኣላዓሎ ሎሚ ንህዝብና ጉድኣት ንህይወትና ጥፍኣት ንሰባት ድማ ንጉድኣት ሰይጣን ከየላዓለና ክንጥንቀቕ ግባአና ከየላዓለና ድማ በዚ ጾም እዚ ድማ ኣፀቢቕና ክንፅሊ ይግባአና ኣብ ቀዳማይ መጽሓፍ ዜና መዋዕል ምዕራፍ 21 ቁፅሪ 1 እንተረኣይና እንታይ ዝብለና ሰይጣን ድማ ኣብ ልዕሊ እስራኤል ተንስእ እሞ ንዳዊት ንእስራኤል ክቆፅር ኣላዓሎ ብኡ ንብኡ ድማ መን ተቆጥዐ እግዚኣብሔር ተቆጥዐ ንጋድ ዝበሃል ነቢይ ልኢኹ ድማ ንዳዊት ተዛረቦ 3 ምርጫ ይቐሪቡሉ ዳዊት ግና እንታይ ኢሉ ኣብ ኢድ ካልእ ካብ ምውዳቕሲ ኣብ ኢድ እግዚኣብሔር ምውዳቕ ይሕሸንታ ምዕራፍ ነንብባ ኩላ ግዜ ከይወስድ ኢለ እየ በዛ ሰይጣን ዘለዓዓሎ ንህዝቢ እስራኤል ክቆፅር ዳዊት ክንደይ ሰባት እዮም ሞይቶም ብፌራ 70,000 እስራኤላውያን ኣቦታት ኣዴታት ኣሕዋት ኣሓት ንጉድኣት ንጥፍኣት ንምብዳም ሰይጣን ከየላዓለና ኣብ ውሽጥና ድማ ሓሳብ ከየቐምጠልና ታንገብር ግባአና ክንጠንቀቕ ግባአና ዝተመስከረሉ ንጉስ ይነሩ ህዝቡ ዝፈቱ ንኣምላኽ ዘኽብር ብህፃኑ ትነጀር ከሎ
نتمن كما يزبل نبره قوليات زسعر نقوس ينرو السخاب قصد بخينات بقرادية تمسأن لها أنا قنا بتن السخاتك قالوا لزلها أملاخ إسرائيل إما تأكل له خيلو جنبارو زدفع بنيشتي إمن جيرو إذا كله كبر زنور إنور نقص داويد نحن معلتي يلا خلام بلا كم زبهال جنا سيطان جنا أو حديرو نهز بإسرائيل كيك قوات سرال عالمه بسن كذي عدما إجزي أبيهر تقطعو 7 شح بفيرات أفوي زي أبيهر جن حياوائيو نتمل أخذ قذف نبرة تاي الوعي زبلنا حجسي أكل إذ كان تاي كبر له إذ كاسحابي له لومي أبوتات أديتات أحوات أحد نزب عالمنا زتفق زلو هزبي بسيطان زتلع على نجر زي أبيهر إذ كاسحاب كبل دما ناوخن سلق بانا زي أبيهر سحاب نحولي لك السحابي أمو أبا قدامي ملك بيترسون معرف حمشته قطر شمنتن تشعتن ديابلوس اتمس عرتهم زو حطس دليو كم زغاز منبسا خوينو يزور لهم تطنققوا نقحو اذا حسار مكرازي نتماب علم دلو احواتكم يبصحم كم دلنا فلتكم بامنت صنيعهم تقاوموا بامنت صنيعهم تقاوموا نقحو إذبلنا زلو تتنققو إذبلنا زلو تنققات تخينا نقحات تخينا بأمنة صنيعنا دوتيلنا نديابلوس قنيحنا خنرحق نتن عنك أفرما ما عنك أفرمخانو كنفلطو نخلينا السجن تايزبل دلوبزي يزور اللهم أيدك من يسو طورتا زوصا يكونن كل جزية نقحيو كل جزية زوحطو زبال عدليو كم زباز منبسا الناج أدري يمان سقام ززور ذل إموتات أنقعو نقحو بأمنة أنيعهم تقاوموا نتمام بعلم ذلو أحواتكم يبصحهم كم ذل نافلتكم بأمنة أنيعهم تقاوموا مخنياتو أبغى بيتك حاول نحر آتيو ناينوان وانت ليس أويعها تايك خون جزها مش أغل حمي أمو نتزخون أبا حواتكم توصحوا تري وزلهم تايقورو أبا خاتكم كي بتصحون تايقورو بأمنة صنيعهم تقاوموا أبوتات أديتات أحوات أحد إن دقصلوا زمان أيكونن إن نقحلوا إيو معن كيف نبلو كنجنحو رحق نبلو سلطان اللونا إذا خمز عليسي بزي صمن بزي صلوتن أي وصانيو أمو صم دي وحيد لومي صلاة دي وحيد لومي أي كونن هاي رأى خوينو أبكن نزار حقص عدو خوينو صمنا بأمنت أيكونن بمنفس قدس سمريحنا أيكونن نصوم زلنا أمبر إذا خمز عليسي بزي صومن بزي صلوتن أيوصانيو نح كريستيانات مساريحنا صومن صلوتني بقبوء تسألنا بقبوء تسألينا نديابلوس كنغنحو كنرحقو أتام عنك أفي كباير حقنا كنرحقو سلطان اللونا أمو እግዚአብሔር አምላክ ጎይታ ኒ ጴጥሮስ ዝጎንሖ ስለ ዝጸልኦ ድዩ ኣይኮነን ኣምላኽና ኣይጸልአናን እዩ ጸላእቲ ይኮናን ዋላ ተጸላእናዮ እንታይ እሱ የፍቀረና እዩ በዚ ሃገረ መልእኽተይ ከዓፅየ ኣብ ራእይ ዮሃንስ ምዕራፍ 3 ቁፅሪ 19 ኣነ ነቶም ዘፍቅሮም ዘበሉ እገንሖም እቐፅዖም ውን እየ ደጊም ቅንዕ እሞ ተነሳሕ መቕፃዕቲ እግዚኣብሔር መግናሕቲ እግዚኣብሔር ሰና እዩ ስቕታ እግዚኣብሔር ይከቢድ ምንታይ ግበር ቅናዕ ተነሳሕ ድማ ኣነ ነቶም ዘፍቅሮም እገንሖም እየ እቐፅዖም እየ ውን
እሞ በዚ ጾም እዚ ነቲ ጎይታ ርሓቕ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ካባይ ርሓቕ ኢሉ ዝገንሖ ኣብ ጴጥሮስ ኮይኑ ፈታዊ ተመሲሉ ምክንያቱ ዓርቢ ስቕለት እንድሕር መፅያ ክሰዓር እየ ኢሉ ስለ ዝሓሰበ እንታይ ኣቐዲሙ ኣይኹንባ ኢሉ ኣብ ጴጥሮስ ሓዲሩ ንዒ ከምዚስ ሕማቕ ስማዓኒ ኣሎ ክትብሎ ከለኻ ንሰብ ዋ ሶም ይትበል ጥፍወሎ ኣይውረድካ ባዝስ ትብል ኢኻ ጴጥሮስ ብዓይኒ ሰብ ክንሪኦ ከለና ብዓይኒ ስጋ ሕማቕ እኮ ይኮነን ተዛሪቡ እቲ ውሽጢ ሓዲሩ ዝዛረብ ነበረ ግና ካልእ ጥበብ ነርዎ እዩ ምክንያቱ ኣብ መስቀል ናይ ክርስቶስ ምስቃል ማለት ናቲ ምቕጥቃት ርእሲ ከም ምዃኑ ስዕረቱ ምዃኑ እቲ ክሻዕ ዝኡ ዝገዝኣ ዝነበረ ዓለም ጡረታ ከም ዝወፅእ ከም ዝማረኽ ስለ ዝፈለጠ ኣብ ጴጥሮስ ሓዲሩ ግና ይባልህኻ እዚ ስባእ ይብፅሕኻ ኢልዎ ጎይታ ግና ጴጥሮስ ዘይኮነ መን እዩ ከም ዝዛረብ ዘሎ ፈሊጡ ሰይጣን ኢልዎ ርሓቕ ካባይ ናይ ሰብ እምበር ናይ ኣምላኽ እምበር ናይ ሰብ ኣይትሓስብን ኢኻ ካባይ ርሓቕ ኢሉ ገንሖ ሎሚ ሓይሊ መንፈስ ቅዱስ ተመሪሕና ብእምነት ተመሊእና ንዝግናሕ ክንገንሕ ነቲ ርሓቕ ክንብሎ ነቲ መዐንቀፊ ኸነለልዮ እግዚኣብሔር ዓይነ ልቡናና ይብርሃልና እዚ ጾም እዚ ዕጥቅና ዕጥቂ መንፈሳዊ ዝዓቢ ጾምን ጸሎትን ሱባኤን ይግበረልና ንዲያብሎስ ኣርሒቕና ናብ ኣምላኽ እንቐርበሉ ጾምን ጸሎትን ሱባኤን ይግበረልና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ብሩኽ ምሸት ይግበረልና All right. Sorry, I just want to sort of summarize what she said. Can y'all hear me? All right. So what she read was the Gospel of St. Mark, chapter 8, verse 27 until 33. And I'll just read it one time. Thank you. Thank you. Thank you. All right. So it's titled Peter's Confession of Christ. So Jesus and his disciples went on to the villages around Caesarea Philippi, and on the way he asked them, "Who do the people say that I am?" And they replied, "Some say John the Baptist, others say Elijah, and still others one of the prophets. But what about you?" He asked, "Who do you say that I am?" And Peter answered, "You are the Christ." And Jesus warned them not to tell anyone about him. He then began teaching them that the Son of Man must suffer many things and be rejected by the elders, chief priests, and teachers of the law, and that he must be killed and after 3 days rise again. He spoke plainly about this, and Peter took him aside and began to rebuke him. But when Jesus turned and looked at his disciples, he rebuked Peter. "Get behind me, Satan," he said. "You do not have in mind the things of God, but the things of men." So, just to begin, I want to begin by focusing at the verse where it says, "But what about you? Who do you say that I am?" And Peter answered, "You are the Christ." So, in this verse, we see that Peter confessed that Jesus is the Christ, right? His Christ. And so, today, who do we say that God is? Who is God to us, right? In a commentary by St. John Chrysostom, he says that he asked the question with a purpose, for it was right that his disciples should praise him better than the crowd. And then again, in Matthew, on the same passage, he says, from the manner, however, itself of the question, he leads them to a higher feeling.
and to higher thoughts concerning him, that they might not agree with the multitude, right? So that they may differentiate themselves from the multitude. So I want you guys to keep that in mind, sort of. How is it that we as Christians, as followers of Christ, differentiate ourselves from the multitude, from everyone else in this world, okay? So after asking them this, he began telling them of the suffering that he will receive and the fact that he will be risen after 3 days, right? And after this is when Peter rebuked Christ, right? So it says again, he spoke this word openly, then Peter took him aside and began to rebuke him. So now we go into our topic verse. Our topic verse is verse 33, but when he had turned around and looked at his disciples, he rebuked Peter, saying, "Get behind me, Satan, for you are not mindful of the things of God, but the things of men." So I want to ask, who is the Satan, right? Was Satan the follower was Satan one of Christ's disciples? Was he the man who Christ told to follow him and promised that he will become a fisher of men? That's not who Satan was, right? That was Peter. He's talking to Satan, who was talking through Peter at that time, right? And so now what we need to understand is when people speak to us, when people rebuke us, speak to us impudently, right? That is not the person who's talking, right? But rather, it is the foundation of all evil, right? Which is Satan. And so we also need to understand that no matter who it may be, it could be our brothers, our sisters, our fathers, our mothers, right? It could be anyone here, anyone. It could be me, right? If Satan can come through anyone and anything, right? So I sort of want to transition into talking about fast, right? So, for example, when Christ was fasting in the desert, Satan tried to tempt him, saying, again, the devil took him up on an exceedingly high mountain and showed him all the kingdoms of the world and their glory. And he said to him, "All these things I will give you if you fall down and worship me." Then Jesus said to him, "Away with you, Satan, for it is written, you shall worship the Lord your God, and him only you shall serve." This is in Matthew chapter 4, verses 8 through 10, right? So today, what we need to do to talk against Satan, what we need to do to sort of repel Satan away from us, right? Because as I said, Satan is not mindful of the things of God, but rather of the things of people, right? So what we need to say is, "Away with you, Satan, for it is written, we worship the Lord, our God," right? That is the thing that will repel Satan away, right? Again, when we fast, we should use it as a method to fight against Satan, right? It's not just a time where we go vegan, we stop eating certain foods, and then it's just playing countdown, right? Okay, now we have 2 days left, now we have 9 days left, now we can eat meat, right? No. But rather, it's a great spiritual weapon that was granted to us through Christ, right? As it says, follow in Christ's examples, right? We are followers of Christ. Follow his fast. Use that as an example, as a weapon to fight against Satan, right? And then, also, using this, we need to persevere, right? We need to fight the good fight. As Paul says to St. Timothy, right? Fight against Satan at all times. So now, going back to my question, what makes us different as Christians compared to the multitude? It's that we are fighting. We are constantly in a battle against Satan, right? No matter what we're doing, we're always fighting 24/7. Okay, Abukeshi mentioned it as an example that either Abukeshi Tesfom or Abu Mireta brought it up in an example. I think it was last week, where they were talking about the parable of the wheat and the tares, right? Or wheat and weeds, right? So what the sower planted was wheat. However, he discovered that there were tares or there were weeds, right? But where did that wheat come from? Did he plant the wheat? No. Rather, they said that when he was asleep, Satan came and Satan planted that by himself, right? Therefore, this tells us that we as Christians, we must be fighting constantly, must be battling against Satan in order to repel him away from us, right? So that we may get closer to God, right?
So again, fathers, mothers, brothers and sisters, right? God calls us to be attentive and to fight Satan through everything. He teaches us to not fight with our brethren, for they are not the root of evil. All right? But our fight, the good fight, should be against Satan himself. So let us all continue to fight the good fight and utilize this fast as a weapon against Satan and as a method to grow and get closer to God. Glory be to the Father, Son, and the Holy Spirit. Amen. Thank you, guys. በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት የተለየ ጥምቀት ዮርዳኖስን ሃይማኖት ተዋሕዶ ሥጋ ነፍስ በእጃ ሁሉ ዓለም መስዋዕት ድነትና ክርስቶስ ቃል አምላክ በፋሲካና ወይታ ኮይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ንምጽናት ባዕልኻ ርዳእና መንፈስካ ብምልኣኽ ባርክ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ለምንና ናይ አምላኽ አደን ለምንና ናይ አምላኽ አደን ድንግል ማርያም ድንግል ማርያም እመብዙኃን ድንግል ማርያም ድንግል ማርያም እመብዙኃን ናይ ሓደራ ናይ ቃል ኪዳን ናይ ቈላትና ደም ናይ ሓደራ ናይ ቃል ኪዳን ናይ ቈላትና ደም መፍቀሪት ሰቢኺ ማከለዋ ጠበቓት
ሰቢኺ ማእከል ለውሃተኸ ጠበቓ ጥቑዓ ተስፋ ናይ ድኻታ ክብሪሎና ጸጋሎና ተስፋሎና ብልማኖኺ ክብሪሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጐይታና ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ
ነፍሰይ ናብ ኣምላኽ ማቁባ ኣደወይ ናባኻ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኺኻ ሞ ኣምልኸካ ንጉሲኻ ሞ ኣንግሰካ ነፍሰይ ናብ ኣምላኽ ማቁባ ዓዳወይ እልዕል ናባኻ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኺኻ ሞ ኣምልኸካ ንጉሲኻ ሞ ኣንግሰካ ነፍሰይ ናብ ኣምላኽ ማቁባ ዓዳወይ የልዕል ናባኻ ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኺኻ ሞ ኣምልኸካ ንጉሲኻ ሞ ኣንግሰካ ቅዱስ እግዚአብሔር አምላኽና ዝማሬና ዝማሬ መላእክት ተቀበልካ ተቀበለልና ዝማሬ መላእክት ተሓጎስካ ብዝማሬና ድማ ተሓጎሰልና ጾምና ጸሎትና ሱባኤና ድማ እስኻ ተቀበለልና በእምነት ተመሊእና ቅዱስ መንፈስካ ድማ ተመሪሕና ክንጾመሞ ንሕቶና መልሲ እንረኽበሉ ግበረልና ዝያዳ ኩሉ ድማ ኣምላኽና ናቲ መዐንቀፊ ዝኾነ ረሓቕ ኢልካ ንስኻ ዝገናሕኻዮ በዚ ጾም እዚ ንዲያብሎስ ካብ ውሽጥናን ከባቢናን ሓይሊ ረኺብና እንገንሓሉ እንርሕቐሉ ጾምን ጸሎትን ሱባኤየን ግበረልና ጀካ ንሱ ጸላኢ የብልናን እሞ ጸላኢና ፈሊጥና ጠመተና ድማ ናብኡ ክኸውን ኣጽዋርና ኣጽዋር ጾምን ጸሎትን ድማ ኩሉ ግዜ ብኡ ክንነብር ኣምላኽና ንስኻ ሓግዘና ናባኻ ተቐሪብና ኣጽዋር ጾምን ጸሎትን እንተልይና እሱ ክማርኸና እሱ እውን ክቐርበና እሱ እውን ኣብ ውሽጥና ክሓድር ኣይክእልን እሞ ኣምላኽና ነቲ ዝሃብካና ንዑ ንስዕረሉ መሳርያ ንዑ ክንጥቀመሉ ሕጂ እውን ሓይሊ ሃበና እምነት ወስኸና ኣምላኽና ነዚ ንዓለም ዘኹሳ ዘሎ ኣምላኽና ንሕና ስለ ዝሓመቕና ንሕና ድማ ብእምነት ከምቲ ንስኻ ደልየና ኮይና ስለ ዘይቀረብናካ እሞ ኣምላኽና ነፍስና ክንጐድእ ወይ ድማ ከምቲ ቅዱስ ዳዊት ህዝቡ ንክቆፅር ዘለዓዓሎ እሞ ብኸምኡ ሰንኪ ድማ 70,000 ዝኣኽሉ ነፍሳት ዝጠፍኣ ንሕና ድማ ኣምላኽና ሰይጣን ኣላዓዒልና ሰይጣን ኣብ ውሽጥና ተቐሚጡ ነፍስና ንኻልኦትን ከይንጐድእ ሕጂ እውን ሓይል ሃበና ተምሃርናዮ ቃልካ ኣምላኽና ቃልካ እምበር ቃል ሰብ ኣይኮነን እሞ ክንነብረሉ ኣብ ኣእምሮና ክንቀርጾ ኣብ ልብና ክነቐምጦ እሞ ኩሉ ግዜ ድማ ክንሓስቦ ከነስተንትኖ ክንምርሓሉ ድማ እስኻ ሓግዘና ንዓለም ኩላ ሰላም ካውርደላ ነዛ ዘለናየ ሃገር ሰላም ሃባና ሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣምላኽና ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ፈውሰ ምሕረትካ ለኣኸሎም ሕዙናና ጻናንዓልና ጥሙያት ንስኣልና ጽኑዓት ኣርውየልና ሩቓት ክደነልና ብስርዓት ፍትሓልና ኣብ ፀበባ ኣብ መከራ ኣብ ሽግር ኣብ ኢድ ሓያላት ወዲቖም ዘለዉ ድማ ሓራ ውፃልና ወለድናዮም ኩሎም ባሪካ ቀዲስካ ናትካ ገርካ ዓብየልና ኣምላኽና ኣብ ቤትካ መፂኦም ንዓኻ ዘገልግሉ ኣወዳትን ኣዋልድን ስለ ዝሃብካና ነመስክነካ ንሳኻ ጀሚሮም ንሳኻ ክውድኡ ድማ ፀላልካ ውድቐሎም ካብዛ መውደቂት ስጋን ፈታኒት ዓለምን ድማ ሓልዎም ካብ መንጎኦም ኣምላኽና ካህናት ዲያቆናት ኮይኖም ነዚ እምነት እዝን ነዚ ቤት እዝን ዝርከብዎ ሕድሪ ዝቅበሉ ግበረልና ቅዱስ እግዚአብሔር ኣምላኽና ኣብ ወፍሪ ዘለዉ ድሓኒ እትወልና ኣብ ርሑቕ ኣብ ቀረባ ዘለዉ መገሻ ድማ ካብ መገሽኦም ብሰላም ምለሰልና ናብ ቤትካ ብድሓነ ሰላም ከም ዝኣኻኸብካና ነናብ ቤትና ድማ ብድሓነ ሰላም ምለሰና
شانا ذو عالكان مسكنكا شانا ختحدر المعقبكا بركات عدينا قدس رنجل مريم كفلنا بإيد ملاك تخلونا أبسمات تنبر أبونا سمكاي قدس من استرات نسا فقالك عمتا أبسمايكم لما مدريكم إعلت مقبنا لما هبنا احنا نزودلنا ودلنكم تحرقنا لهم بدلنا أوصانا دبلنا كفاد احنا نمر فتنا يتطونا نقسن حيلن كبر نزل عالمنا كائن مؤمن ووزت يا مريم بناي قدس جبريل ملاك سلام تعال سلام لكله حلنا خدن قريب سخون زين أدي جابير طوعت كويتا سراوي السلام لكله السليك وان السبرختي غفرك ارسطهم برخي وعملت سقا جابير مساخي وفست دس بالكي حتى ناصر اننا نفت ودخي يسوس كريستوس منتانا محرت لمن لنا امين فتاوي سري سينا أملاك المرانيس كرسوس كاني كنا سريات هاد دمساسي أبساول لبر كسات برهان أنتم أبي كانت أويد يكونات ونون سير كنات بس مكم فتانون سان يرسيون سبلوان سميات يجيو مهارن كرسوس من العصر تغلطه زيو مهار نكسوس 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 كمون بأنت أجزتنا مريم مهار نكرسوس من العصر تغلطه بأنت أجزتنا مريم نكسوس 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 سجاب قيتنا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን አብላዕለይን አብላዕለ ኩልኹምን አብላዕለ ዝቤት ዘን እጥፈን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ድማ ይዕረግ